ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ሎሚ ሓሙስ ባሕቲ ታሕሳስ 2022 ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ትጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ኣብ ንኡስ ዞባ ጎልጅ ኣብ ሜላታት ምድንፋዕ ሕርሻዊ እቶት ዘተኮረ ርክብ ተኻይዱ። ሃማደ ጨንፈር ኢጣልያ ንጥፈታቱ ብምግምጋም ኣብ ሓድሽ ውጥን ስራሕ ዘትዩ። ኣብ ዞባ ዓንሰባ ኣፍልጦ ሕብረተሰብ ኣብ ምግፋፍ ዓሳን ትሕዝቶ ስጋ ዓሳን ክብ ንምባል ስልጠና ተዋሂቡ። ኣብ ዜናታት ወጻኢ፣ ፕሬዚደንት ቬኔዙዌላ ኣሜሪካ ኣብ ልዕሊ ኢንዱስትሪ ነዳዲ ሃገሩ ኣጽኒዓቶ ዘላ እገዳታት ከተልዕሎ ደጊሙ ጸዊዑ። እስራኤል ኣብ ፍልስጤም ብዘካየደቶ መጥቃዕትታት ናይ ዝተቐትሉ ቁጽሪ ድሕሪ 2006 እቲ ዝዓበየ ምዃኑ ተገሊጹ። ኣብ ፓኪስታን ኣብ ወፍሪ ክታበት ፖሊዮ ንዝተዋፈሩ ዒላማ ዝገበረ መጥቃዕትታት ከም ዝሓየለ ተቓሊዑ። ዝርዝር ዜና። ሰፊሕን ፍርያምን መሬት ኣብ ዝውንን ዞባ ጎልጅ ሕርሻዊ እቶትን እቶታውነትን ንምድንፋዕ ኣብ ዝሕግዙ ሜላታት ዝዘተየ ርክብ ተኻይዱ። ወኪል ኤሪና ቀዳው ተወልደን ዘዳሎ ትሕዝቶ ገረ መስቀል ገረዝጌር። ኣብ ንኡስ ዞባ ጎልጅ ሕርሻዊ እቶትን እቶታውነትን ንምድንፋዕ ሓረስቶት ውሕሉል ኣጠቓቕማ ዝኽተልሉን ኣብ መዓላ መሬት ዘጋጥሙ ጸገማት ዝእለዩሉን ባይታ ንምፍጣር ብ25 ሕዳር ምስ ሓረስቶትን ወነንቲ ንግዳዊ ሕርሻን ርክብ ተኻይዱ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ኣብቲ ንኡስ ዞባ ዝካየድ ሰፊሕ ሕርሻዊ ንጥፈታት ብምጥቃስ፣ ኩሎም ብመሰል ተጠቃምነትን ንግዳዊ ሕርሻን ዝካየዱ ንጥፈታት ክረምታዊ ሕርሻ ሕጋዊ ኣገባብ ክኽተሉን ኣብ መዓላ መሬት ዘጋጥሙ ጸገማት ክፍትሑን ምምሕዳር ዞባ ቀጻሊ መጽናዕቲ ከም ዝገብር ሓቢሩ። ንንግዳዊ ክረምታዊ ሕርሻ ተባሂሉ ዝዕደል መሬት ብኣፍራይነት ክልካዕ ይግባእ ዝበለ ኣምባሳደር ማሕሙድ፣ ዝበዝሑ ሓረስቶት ኣብ ምድንፋዕ ሕርሻዊ እቶት ልዑል ኣበርክቶ ይገብሩ እኳ እንተለዉ፣ ብዘይ ሕጋዊ ኣገባብ ሰፊሕ መሬት ዝሓዙን ዘባኽኑን እውን ከም ዘለዉ ብምንጻር፣ ዕላማ ናይቲ ርክብ ሓረስቶት ብሓፈሻ፣ ወነንቲ ንግዳዊ ሕርሻ ድማ ብፍላይ ኣብ ኣጠቓቕማ መሬትን ክማልኡ ዘለዎም ግቡኣትን መረዳእታ ንምፍጣር ምዃኑ ገሊጹ። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርእሚካኤል ብወገኑ፣ ሰፊሕን ፍርያምን ናይ ሕርሻን መጓሰን መሬት ኣብ ረብሓ ህዝብን ሃገርን ንምውዓሉ ንኣፍራይነት ዘተባብዕ ኣገባብ መዓላ መሬት ተኣታትዩ ይስርሓሉ ከም ዘሎ ብምጥቃስ፣ ሓረስቶት ንመዓላ መሬት ዝምልከቱ መምርሕታት ንዝያዳ ኣፍራይነት ዕድል ዘርሕዉ ምዃኖም ተገንዚቦም ጻዕሮም ከሐይሉን ዝሕተትዎ ግቡኣት ኣብ እዋኑ ከማልኡን ኣተሓሳሲቡ። ሓረስቶት ብወገኖም፣ ወነንቲ ትራክተራት ከኽፍልዎ ዝሕተት ዘሎ ግብሪ ቅድሚ ምትግባሩ መጽናዕቲ ክግበረሉ፣ ጥሪቶም ኣብ ናይ ሕርሻ ቦታ ዘእትዉ ጓሶትን ወነንቲ ጥሪትን ኣራሚ ስጉምቲ ክውሰደሎም፣ ኣብ ገለ ከባቢታት ዘሎ ጽበት መጋሃጫ ፍታሕ ክናደየሉ፣ ባርዕ ሓዊ ስግኣት ሓረስቶት ብምዃኑ ዕቱብ ጥንቃቐን ቅድመ ምድላውን ክግበር ዝብልን ካልእን ርእይቶታት ብምቕራብ፣ ሕርሻዊ እቶታውነት ንምዕባይን ዝተጸገሙ ወገናት ንምሕጋዝን ኣበርቲዖም ከም ዝሰርሑ ኣረጋጊጾም። ናብ ካልእ ዜና ምስ ንሰግር፣ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ኢጣልያ ብ26 27 ሕዳር ኣብ ከተማ ፔዛ ብዘቃንዖ ኣኼባ መንፈቓዊ ንጥፈታቱ ብምግምጋም ኣብ ሓድሽ ውጥን ስራሕ ዘትዩ። ኣብዚ ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ፣ ጠቕላሊ ቆንስል ኣቶ ተኽለሰንበት ኢማምን ሓላፊ ህዝባውን ኮማውን ጉዳያት ኣቶ ግርማይ ሃብተሚካኤልን ዝተረኸብሉ ኣኼባ፣ ካብ 12 ከተማታት ማለት ሚላኖ፣ ብሬሻ፣ ፓሌርሞ፣ ቦሎኛ፣ ፒዛ፣ ፔስቶያ፣ ሮማ፣ ናፖሊ፣ ባሪ፣ ቱራሞ፣ ፓስካራን ካታንያን ዝመጻ ልዕሊ 50 ኣካየድቲ ኣካላት ጨናፍርን ንኡስ ጨናፍርን ብኣካል ተሳቲፈን። ኣብዚ ምዱብ ኣኼባ ብኣካየድቲ ኣካል ጸብጻብ መንፈቓዊ ንጥፈታትን ቁጠባዊ ኩነታትን ጨንፈርን ንኡስ ጨንፈርን ቀሪቡን ዘተ ተኻይዱሉን። ኣደ መንበር ጨንፈር ኢጣልያ ወይዘሮ ንግስቲ ጸጋይ ድማ ቁጠባዊ ምሕደራ ብዝብል ኣርእስቲ ኣስተምህሮ፣ ኣምባሳደር ፍስሓጽዮን ጴጥሮስ ድማ ኣብ ህሉው ኩነታት ሃገር ዘተኮረ መብርሂ ሂቦም። ተሳተፍቲ ብወገነን ውዳቤታተን ኣሐይለን ከም ወትሩ ካብአን ዝሕተት ከም ዘማልኣ ኣረጋጊጸን። ኣብ ንኡስ ዞባ ማይ ዓይኒ ጥዕና ጥሪት ብምውሓስ ዝህቦ ምህርቲ ንምስሳን ከብትን ጠለበጊዕን ወፍሪ ክታበት ተኻይዱ። እቲ ክታበት ንከብቲ ጸረ ሕማም ምቑላዕን ፈሮማይን ከምኡ እውን ውሽጣውን ግዳማውን ባልዓት ክኸውን እንከሎ፣ ንጠለበጊዕ ድማ ጸረ ጉልሓይ መሰል ሕማም ምዃኑ ኣብ ቤት ጽሕፈት ሕርሻ ንኡስ ዞባ ማይ ዓይኒ ኣባል ሓለዋ ጥዕና እንስሳ መንእሰይ ወልደኣብ ኣሰፋ ሓቢሩ። ሓበሬታ ብግዜኡ ናብ ሓረስቶት ብዘይምብጽሑ ከምኡ እውን ብሰንኪ ሸለልትነት ወነንቲ ጥሪት ካብቲ ትጽቢት ዝተገብረሉ ቁጽሪ ጥሪት ኣስታት 9,000 ጥራይ ከም እተኸትባ ዝጠቐሰ መንእሰይ ወልደኣብ፣ ኣብ መጻኢ ንሓረስቶት ብኣጋ ክሕበር፣ ወነንቲ ጥሪት ድማ ረብሓ ክታበት ተገንዚቦም ጥሪቶም ከኽትቡ ተላብዩ። ኣብ ዞባ ዓንሰባ ኣፍልጦ ሕብረተሰብ ኣብ ትሕዝቶ ስጋን ዓሳን ኣመጋግብኡን ክብ ንምባል ዝሕግዝ ኣስተምህሮ ኣብ ዲጋ ጎላጉል ንኡስ ዞባ ዓድተክሌዛን ተዋሂቡ። እቲ ብጨንፈር ሃብቲ ዓሳ ዞባ ዓንሰባ ዝተኻየደ 42 ደቂ ኣንስትዮ ዝርከብዎም 62 ሓረስቶት ዝተሳትፎ ኣስተምህሮ ብክልሰ ሓሳብን ግብርን ዝተሰነየ ኮይኑ፣ ህዝቢ ኣብ ቀረብኡ ካብ ዝርከብ ዲጋታትን ራህያታትን ዓሳታት ብምግባፍ ተጠቃሚ ማእዛዊ ኣመጋግባ ንክኸውን ዝዓለመ እዩ። ኣብታ ኣስተምህሮ ዓሳን ማእዛዊ ትሕዝትኡን ብውሑድ ወጻኢታት ብኸመይ ዝተመጣጠነ መግቢ ይርከብ፣ ኣገባባት ኣከሻሽና ዓሳ፣ ከምኡ እውን ኣበርክቶ ዓሳ ብምርግጋጽ ውሕስነት መግቢ ኣብ ዝብልን ካልእን ዛዕባታት ብክኢላታት መብርሂ ተዋሂቡ። ተሳተፍቲ ብግዲኦም ኣብ ዓሳን ትሕዝትኡን ዝጸንሐ ኣፍልጦ ዘበርኽ ኣስተምህሮታት ቀጻልነት ክህልዎ ብምልባው፣ ንዘሎ ሃብቲ ዓሳ ብዝግባእ ክምዝምዙ ብጉጅለ ተጠርኒፎም መግፈፊ ዓሳ ሰኪዔት ክወሃቦም፣ ምንጪ ዓሳታት ዝኾና ዲጋታት ኣብ ምዕቃብን ምክንኻንን ድማ ኩሉ ኣካል ሕብረተሰብ ክነጥፍ ኣዘኻኺሮም። ኣብ ዞባ ዓንሰባ ብዲጋታት ጎላጉል፣ ሙሻ፣ ሓልሓልን ዒላ በርዒድን ብደረጃ ፕሮጀክት ዓሳታት ተዘሪኡ ኣብ ቀረብ ናይ ጽሩይ ማይ ዓሳታት ኣበርክቶ ይገብራ ከም ዘለዋ ይፍለጥ። ኣብ ሽዱሽተ ምምሕዳራት ከባቢ ንኡስ ሽዕብ ከተማ ደቀምሓረን ልዕሊ 700 ጉልበት ሰብ ዝተሳትፎ ወፈራታት ልምዓትን ጽሬት ኣከባብን ተኻይዱ። ኣብቲ ንኡስ ዞባ ሽዕብ ንኣስታት ሰለስተ ኣዋርሕ ብዝቐጸለ ምቑጥቋጥ ወራሪ ኣታኽልቲ፣ ምጽጋን፣ ምእላይ ውሕጅን ዛላታትን፣ ምኹዓት ንፈልስታት ዝኸውን ጎዳጉድን ምትካል ፈልስታትን ዘጠቓለለ ማእቶታዊ ንጥፈታት ውጽኢታዊ ዕዮ ከም ተሰላሰለ ቤት ጽሕፈት ሕርሻ እቲ ንኡስ ዞባ ሓቢሩ። በቲ ወፈራ ኣብ ግዝያዊ መደበራት ፈልሲ ዝተዳለወ 7,600 ፈልስታት ተተኺሉ፣ ልዕሊ 4,000 ካብኡ ጸዲቑ ኣብ ጽቡቕ ኩነታት ከም ዝርከብ ሓላፊ እቲ ቤት ጽሕፈት ኣቶ ሓሰን ጅምዐ ገሊጹ። ንኣገዳስነት እቲ ወፈራ ዝጠቐሱ ተሳተፍቲ፣ ተሰይሩ ዘሎ ዓግማድ ምጽጋን ናይ ማሽነሪ ሓገዝ ክግበረሎም ተማሕጺኖም። ብኻልእ ወገን፣ ብ20 ሕዳር ኣብ ቀጽሪ ሆስፒታል ከተማ ደቀምሓረ ብዝተኻየደ ወፈራ ጽሬት፣ ርስሓት ዝእክብ ዝነበረ ቆጥቋጣት ከም እተኣለየ ወኪል ኤሪና ሓቢሩ። ብዘይካዚ፣ ኣብ መደበር ጥዕና ከተማ ደቀምሓረ እውን ተመሳሳሊ ማእቶታዊ ንጥፈታት ከም እተኻየደ ክፍለጥ ተኻኢሉ ኣሎ። ዝኸበርኩም ተዓዘብቲ፣ ዝስዕብ ሃገራዊ ዜናታት እዩ፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ፕሬዚደንት ቬኔዙዌላ ኒኮላስ ማዱሮ፣ ኣሜሪካ ኣብ ልዕሊ ኢንዱስትሪ ነዳዲ ሃገሩ ኣጽኒዓቶ ዘላ እገዳታት ከተልዕሎ ትማሊ 30 ሕዳር ደጊሙ ጸዊዑ። ፕሬዚደንት ማዱሮ ኣብ ዝሃቦ ጋዜጣዊ መግለጺ፣ ኣብ ሃገሩ ኣብ ዕደናን ንግድን ነዳዲ ተዋፊሩ ዝጸንሐ ኣሜሪካዊ ኩባንያ ሼቭሮን ንጥፈታቱ ክቕጽል ብመንግስቲ ኣሜሪካ ዝተዋህበ ፍቓድ ጽቡቕ እኳ እንተኾነ፣ እኹል ከም ዘይኮነ ብምሕባር፣ ኣሜሪካ ነቲ ዘይሕጋዊ እገዳ ከተልዕሎ ከም ዝግባእ ኣፍሊጡ። መንግስቲ ኣሜሪካ ስማዊ ምዃኑ ዝተገልጸ ምፍዃስ እገዳታት ዘካየደት፣ ኣብ መንጎ መንግስቲ ቬኔዙዌላን ተቓዋሚ ፖለቲካዊ ሰልፊ እታ ሃገርን ተቋሪጹ ዝጸንሐ ዝርርብ ዳግማይ ከም እተበጋገሰ ኣብ ዝተጋወሓሉ እዩ። ኣብ ኣሜሪካን ሃገራት ኤውሮጳን ተዓጊቱ ዘሎ ሃብቲ እታ ሃገር ኣብ ምምሕያሽ ማሕበራዊ ህይወት ዜጋታት ክውዕል እዮም ክልቲኦም ወገናት ተሰማሚዖም ዘለዉ። ፕሬዚደንት ማዱሮ ኣብ መደርኡ፣ እገዳታት ኣሜሪካ ኣብ ልዕሊ ህዝብን መንግስትን ቬኔዙዌላ ቁጠባዊ ጸቕጢ ብምፍጣር ንምንብርካኾም ዝዓለመ ምዃኑ ብምጥቃስ፣ እዚ ግን ብፍጹም ክዕወት ከም ዘይኮነ እዩ ኣነጺሩ። እስራኤል ኣብ 2022 ኣብ ወሽመጥ ቓዛን ምዕራባዊ ገማግምን ብዘካየደቶ መጥቃዕትታት ናይ ዝተቐትሉ ፍልስጤማውያን ቁጽሪ ድሕሪ 2006 እቲ ዝዓበየ ምዃኑ ጸብጻባት ሓቢሮም። ብመሰረቶም ጸብጻባት፣ በቲ መጥቃዕትታት ኣብ ውሽጢ ዝሓለፈ 11 ኣዋርሕ ጥራይ ልዕሊ 200 ፍልስጤማውያን ከም እተቐትሉ ተፈሊጡ። በቲ ገና ብዝሰፍሐ መልክዑ ዝቕጽል ዘሎ ተጻብኦታት ኣሽሓት ከም ዝቖሰሉ እውን እቶም ጸብጻባት ብተወሳኺ ኣረዲኦም። ብዘይካዚ ዕጡቓት ፍልስጤም ብዝፈጸሞ መጥቃዕታት ልዕሊ 10 እስራኤላውያን ከም ተቐትሉ ዝሓበሩ ናይ ቀረባ ተዓዘብቲ፣ ምትፍናን ብክልቲኡ ወገን ዝኸፍአ ኣንፈት ሒዙ ከም ዘሎ ኣነጺሮም። ኣብ ፓኪስታን ኣብ ወፍሪ ክታበት ፖልዮ ተዋፊሮም ንዘለዉ ክኢላታት ጥዕናን ሰራሕተኛታት ዘይመንግስታውያን ትካላትን ዒላማ ዝገበረ መጥቃዕታት ሓይሉ ከም ዘሎ ተቓሊሑ። እዚ ዝተገልጸ ትማሊ 30 ሕዳር ኣብ ዞባ ባሎቺስታን ብዝተፈጸመ ነብሰ ቅትለታዊ መጥቃዕቲ ቦምብ ቆልዓ ሰበይቲ ዝርከቦም ሓያሎ ከም ተቐትሉ ኣብ ዝተቓልሓሉ እዩ። በቲ መጥቃዕቲ ልዕሊ 30 ከም ዝቖሰሉ ዝሓበሩ ሰብ መዚ ጥዕና ፓኪስታን፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። እቲ መጥቃዕታት ነቲ ሕማም ንምጥፋእ ንዝካየድ ዘሎ ጻዕሪ ኣብ ሓደጋ ኣውዲቕዎ ከም ዝርከብ ተሓቢሩ። ዕጡቕ ጉጅለ ጣሊባን ናይ ፓኪስታን ሓላፍነት ናይቲ መጥቃዕቲ ከም ዝወሰደ ማዕከናት ዜና እታ ሃገር ኣፍሊጠን። ነዚ ሰዓት ዝተዳለወ ዜናዊ መሰናዶ ንምዝዛም ኣርእስተ ዜና ክደግመልኩም። ኣብ ንኡስ ዞባ ጎልጅ ኣብ ምድንፋዕ ሕርሻዊ እቶት ዘተኮረ ርክብ ተኻይዱ። ሃማደ ጨንፈር ኢጣልያ ንጥፈታቱ ብምግምጋም ኣብ ሓድሽ ውጥን ስራሕ ዘትዩ። ኣብ ዞባ ዓንሰባ ኣፍልጦ ሕብረተሰብ ኣብ ትሕዝቶ ዲጋ ዓሳን ኣመጋግቡን ክብ ንምባል ስልጠና ተዋሂቡ። ኣብ ዜናታት ወጻኢ፣ ፕረዚደንት ቬኔዙዌላ ኣሜሪካ ኣብ ልዕሊ ኢንዱስትሪ ነዳዲ ሃገሩ ኣጽኒዓቶ ዘላ እገዳታት ከተልዕሎ ደጊሙ ጸዊዑ። እስራኤል ኣብ ፍልስጤም ዘካየደቶ መጥቃዕትታት ናይ ዝተቐትሉ ሰባት ቁጽሪ ድሕሪ 2006 እቲ ዝዓበየ ምዃኑ ተገሊጹ። ኣብ ፓኪስታን ኣብ ወፍሪ ክታበት ፖልዮ ንዝተዋፈሩ ዒላማ ዝገበረ መጥቃዕትታት ከም ዝሓየለ ተቓሊሑ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ኣሚር ዓሊ ዘዳለዎ ዕለታዊ ዜና ስፖርት ስዕብ ወገነይ። ሰላም።